15 ኢና በጺሕና ዘለና ትምህርቲ ወልደ መዝሙር። ተሳትፎ ኣብ ዕዮ ማሕበር ኣምላኽ፣ ኣብ ዕዮ ማሕበር ዝብል ኢና ክንርኢ። እስከ ኩላትና ናብ ዕብራውያን ምዕራፍ 10 ንገንጽል እሞ፣ ዕብራውያን ምዕራፍ 10 ካብ 22 ጀሚረ ክርኢ። ወይ ከዓ 19 ደሓን ሓሳብ ክረዳእና ኩሉ። ስለዚ ኣሕዋተይ፣ በቲ መጋረጃ ማለት ብስግኡ ዝቐደሰና ሓደ ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና ብጽሩይ ማይ ተሓጺቡ፣ ምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ እታ እምንቲ ተስፋና ብዘይ ምንቕናቕ ነጽንዓያ። ንፍቕርን ንሰናይ ግብርን ንምንቕቓሕ ኣብ ንሕድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ኢሉ። ክብሪ ንኣምላኽና ይኹን። እንተ ርኢናዮ ኣብዚ ብዛዕባ ማሕበር ኣምላኽ ይዛረብ እዩ። ቅድሚኤን ዘለዋ ምዕራፍ ቁጽሪ 22፣ 23 ግና ብዛዕባ እንታይ ይዛረብ ኣሎ? ሰለስተ ነገራት ኣብዚ ዓበይቲ ነገራት ይዛረብ ኣሎ። ሓቂ፣ ብዛዕባ እምነት፣ ብዛዕባ ተስፋ፣ ሓደ ድማ ብዛዕባ እንታይ? ብዛዕባ ፍቕሪ። ስለዚ ኣብቲ እንታይ ኣለዋ? እምነት፣ ተስፋ፣ ፍቕሪ ኣለዋ ማለት እዩ። ስለዚ 22 እንተ ርኢኹም እንታይ ኢሉ? ብምሉእ ብተረዳእናዮ እምነት ብቕኑዕ ልቢ ንቕረብ። ብምንታይ? ብምሉእ ብተረዳእናዮ እምነት። ብእምነት ኢና ቅድሚ ኣምላኽ። ተስፋ እምነት ንመን እያ? እምነት ንኣምላኽ። ሽዑ ከዓ እንታይ እዩ? 23 ተስፋ ዝሃበና ከዓ እሙን እዩ። ተስፋ ዝሃበና ከዓ ኣምላኽ። ተስፋና ድማ ኣብ ኣምላኽ እዩ። ሽዑ 25 ንፍቕርን ንሰናይ ግብርን ኢሉ። ሽዑ እታ ፍቕሪ ግና ምስ ምንታይ ትግለጽ? ምስ ኣሕዋትካ። ኣብ ማእከል ኣሕዋት ክትሓብር እንከለኻ እያ ትግለጽ ማለት እዩ። እምነት ንመን እዩ? ንኣምላኽ። ተስፋ ንመን እዩ? ኣብ ኣምላኽ። ፍቕሪ ኣብ ኣምላኽ፣ ንኣምላኽ። ግን ከታ ፍቕሪ ንኣምላኽ ነፍቅሮ ብምንታይ ትግለጽ? ኣብ ኣሕዋት እያ ትግለጽ ማለት እዩ። ስለዚ ሓደ እኳ ንኣምላኽ የፍቅሮ እየ እናበለ ንሓዉ ይጸልእ እንተሎስ እንታይ እዩ? ሓሳዊ እዩ። ስለዚ እታ ፍቕሪ ንኣምላኽ ዘላትካ ብምንታይ ትግለጽ? ንሓውካ ከመይ ተፍቅሮ? ሕዚ እዚ ሓደ ንኣምላኽ የፍቅሮ እየ እንድሕር ዝብል ኣሎ ኮይኑ፣ ንሓውካ ከመይ ተፍቅሮ? ንሓውካ ትሓምዮ፣ ንሓውካ ትጸልኦ ኮንካ፣ ንኣምላኽ ትሓምዮ ዘለኻ፣ ኣምላኽ ትጸልኦ ዘለኻ። ንኣምላኽ ተፍቅሮ ኮንካ፣ ስለዚ ንኣምላኽ ትሓምይዎ ዲኹም? ኣይትሓምይዎን ኢኹም ሓቂ። ስለዚ ንሓውካ ትሓምዮ። ንኣምላኽ ተፍቅሮ ዲኻ? ንኣምላኽ ተፍቅሮ። ስለዚ እታ ልክዕ ንኣምላኽ ትገብራ ኣብ ሓውካ ኢኻ ትገብራ። ስለዚ ጎይታ ሎሚ ብስጋ ኣብ መንጎና የለን። ሓቀይ እንድየ? እታ ልክዕ ንጎይታ ንገብራ ግን ንመን ኢና ንገብራ? ንሓውኻ ንሓፍትኻ ኢኻ ትገብራ። ክብሪ ንኣምላኽ። ስለዚ ኩሉ ንገብሮ ዘበለ ኣብ ማሕበር ኣምላኽ፣ ኣብ ዕዮ ማሕበር ንመን ኢልና ኢና ንገብሮ? ንጎይታ የሱስ ኢልና ኢና ንገብሮ። ክብሪ ንኣምላኽ። ስለዚ እንታይ ኢሉ ዘሎ? እታ 25 ክዛረብ ከሎ ንሓድሕድኩም እንታይ ግበሩ? ኣስተብህሉ። ስለዚ ኣብ ማሕበር ክንመጽእ እንከለና እንታይ ኢና ንገብር? እንታይ ሒዝና ኢና ንመጽእ እንተ ኢልና፣ ንሓድሕድኩም ኣስተብህሉ ክብለና እንከሎ፣ ናብ ማሕበር ክንመጽእ እንከለና ሓውኻ ክገብረልካ ኣይኮንካ ተጸቢኻ ትመጽእ። እንታይ ደኣ ኢኻ ትጽበ ክትመጽእ? እስኻ ንሓውካ ክትገብረሉ ኢልካ ክትመጽእ። ንሓድሕድኩም ኣስተብህሉ፣ ሓደ ንሓደ ድማ ኣብሊጹ ይርኣዮ ክብል እንከሎሲ፣ እስኻ ካብ ሓውካ ገለ ደሊኻ ኣይኮንካን ትመጽእ። እንታይ ደኣ? ኣነስ ንሓወይ ከመይ ክረብሖ? ስለዚ መብዛሕትኡ ሰዓት እንታይ ኢና ንብል? ክግበረልና እያ። ሰብ ባይ ኔቸር ክግበረሉ እዩ ዝደሊ። ክገብር ኣይፈቱን። ስለዚ ክንገብር ደኣ ኢና ክንጽዕር ዘለና። ንሓወይ ከመይ ገይረ ክረብሖ? ንሓወይ ከመይ ገይረ ክባርኾ? ከመይ ገይረ ደኣ ዘለኒ ፍቕሪ ክገልጸሉ ደኣ ዝብል ኣተሓሳስባ ነፍሲ ወከፍና ሒዝና ክንመጽእ እዩ ዝግባኣና እምበር፣ ሓወይ ከምዚ ዘይገበረለይ ዝብል ኣመላኽታ ክህልወና ኣይኮነን ዝደሊ ጎይታ። ክብሪ ንኣምላኽ። እንታይ ኢና ጎይታ ንመጽእ? ናብ ማሕበር ክንመጽእ ከለና ኣነ ንሓወይ፣ ነፍሲ ወከፍና ኣነ ንሓወይ። በዛ ዓለም ንስኻ ንሓወይ ክትብል ከለኻ፣ ንሱ ከኣ ንሓወይ ኢሉ ክመጸካ እዩ። ስለዚ ዶንት ወሪ ማለት እዩ። ነፍሲ ወከፍና፣ እቲ ናይ ነፍሲ ወከፍ ግን እንታይ ክኸውን ዘለዎ? ኣነ ንሓወይ። ክብሪ ንኣምላኽ። ስለዚ ሓወይ ንዓይ እንታይ ክገብረለይ ኢልካ ኣይትሕሰብ። ኣነ ንሓወይ እንታይ ክገብረለይ ኢልካ ኣይትሕሰብ። ስለዚ ሰብ ተዘይገይሩልካ ከኣ ኣይትጸበ። ክብሪ ንኣምላኽና ይኹን። ስለዚ ንሓድሕድኩም ኣስተብህሉ ክብል እንከሎ፣ በቃ፣ ንሓድሕድካ ነቲ ሓውካ ዘድልዮ ነገራት ርኢኻ ምምጻእ ማለት እዩ። ስለዚ ማሕበር ክንመጽእ ከለና፣ እቲ ንኣምላኽ ዘለና ፍቕሪ ንኣሕዋትና ከነርእዮ ኢልና ኢና ንመጽእ ማለት እዩ። እታ ንኣምላኽ ዘለካ ፍቕሪ ኣብ ማሕበር ኣምላኽ ኢኻ ትገልጻ ማለት እዩ። ዳትስ ዋይ ኣብ ሮሜ ምዕራፍ 10 13 ክዛረብ ከሎ እንታይ ኢሉ? ንሓለፍቲ ምፍቃር እንተዘይኮይኑሲ ገለ ዕዳ እኳ ኣይሃልኹም። ስለዚ ዕዳ ኣለና ማለት እዩ። ዕዳና እንታይ እዩ? ከነፍቅር፣ ንሓውና ከነፍቅር ማለት እዩ። እዚ ዕዳኹም ክፈሉ። ካልእ ዕዳ የብልናን። ጎይታ ኩሉ ዕዳ ኣብ መስቀል እንታይ ገይርዎ? ከፊልዎ፣ ወዲእዎ እዩ። ዕዳና ዘበለ ኩሉ እንታይ ገይርዎ? ኣብ መስቀል ተፈጸመ ኢሉ ኩሉ ፔይ ኦፍ ገይርዎ እዩ። ዕዳ ዝበሃል የብልናን። ሓንቲ ዕዳ ገዲፍልና። ከምታ ንሕና ዘፍቀርኩም ንስኻትኩም ንሓድሕድኩም ተፋቐሩ። እዚኣ ግና እንታይ ኢልና? ዕዳ ሂብኩም ማለት እዩ። ንሓድሕድኩም ክትፋቐሩ ማለት እዩ። ስለዚ ኣስተውዕል፣ ንሰናይ ግብርን ድማ ንምንቕቓሕ። ስለዚ ንፍቕሪ ንሰናይ ግብሪ ንኽነቓቓሕ ንሓድሕድና እንታይ ኣለና? ዕዳ ኣለና ማለት። እዚ ካብ መን ዝሃበና ዕዳ? ካብ ጎይታ ዝተቐበልናዮ ዕዳ እዩ። ጎይታ እንታይ ጌርና? ኣለቂሕና፣ ዕዳና ክንከፍል ኣለና ማለት። ስለዚ ክልተ ዕዳ ጎይታ ሂብና እዩ። እቲ ሓደ ወንጌል ክንነግር ዕዳ ሂብና እዩ። ንሕና ዝተቐበልናዮ ወንጌል ኣብ ሮሜ ምዕራፍ 1 ንዓያሹ ንለባማት ንኩሎም ወንጌል ክነግር እንታይ ኣለኒ? ዕዳ ኣለኒ። ወንጌል ክሰብኽ እንታይ ኣለኒ? ዕዳ ኣለኒ። ወንጌል ምስ ተቐበልካዮ ዕዳ እዩ ንዓኻ። ክትከፍሎ ኣለካ፣ ንኻልኦት ሰባት ከተካፍሎም ኣለካ። ፍቕሪ ካብ ምስ ተቐበልካ ዕዳ ክትገብሮ ኣለካ፣ ንኻልኦት ሰባት ከተፍቅር ድማ ዕዳ ሂብና እዩ ጎይታ። ንሱ ስለ ዘፍቀረና ንሕና ድማ ከነፍቅር እንታይ ኣለና? ዕዳ ኣለና። እንታይ ስለ ዝኾነ? ስለ ዝተቐበልና ማለት እዩ። ስለዚ ፍቕሪ እንታይ ጌርና ንቐድም? ፍቕሪ ኣምላኽ መንፈስ ቅዱስ ኣብ ልብና እንታይ ጌርና ንቐድም? ፈሲሳ እያ። ኣለቂሕና እዩ ፍቕሪ። ክብሪ ንኣምላኽ። ሎን ወሲድኩም ኢኹም ካብ ኣምላኽ። ስለዚ እዛ ፍቕሪ እዚኣ ኣብ ኣሕዋትና ከነርእያ ዕዳ ኣለና። ክብሪ ንኣምላኽና ይኹን። ስለዚ ጎይታ ዝገበሮ ኩሉ እንተ ርኢናዮ፣ መጺኡ ስጋ ለቢሱ ክግለጽ እንከሎ፣ 33 ዓመት ብጽድቂ ንኣምላኽ ብምኽባር ክመላለስ እንከሎ፣ ክሳዕ ሞት ድማ ክዕገስ እንከሎ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ ክሳዕ ሞት እኳ ዝተዓገሰ ኢልና ዘሎ፣ እዚ ኩሉ ዝገበሮ ጎይታ የሱስ ክርስቶስ ስለምንታይ እዩ? ስለ ማሕበሩ እዩ። ትፈልጡ ዲኹም? ስለ ማሕበሩ እዩ ጎይታ ገይሩ። ሓደ ሓድሽ ሰብ ምእንቲ ክፈጥር፣ ንሕና ምእንቲ ክንድሕን ኢሉ እዩ ጎይታ እዚ ኩሉ ክሳዕ ሞት እኳ እንታይ ዝገበረ? ዝተዓገሰ ማለት እዩ። ኣስዋይ ኣብ ግብረ ሃዋርያት ምዕራፍ 20 ክዛረብ ከሎ ድማ፣ እታ ብገዛእ ደሙ ዘጥረያ ማሕበሩ ድማ ኢልዋ። ስለዚ ጎይታ የሱስ ክርስቶስ ክሳዕ ሞት፣ ክሳዕ ደም ዝኸፈለላ እኳ ንምንታይ? ንማሕበሩ እዩ። ስለዚ እዚ ንሕና ተረዲእካ ኮይኑ፣ ጎይታ ንሕና ንማሕበሩ ህይወት ከፊልላ ኮይኑ፣ ንሕና ድማ ህይወትና ክንከፍላ ይግባእ እዩ። ስለዚ ዋጋ ናይ ማሕበር እንታይ ኣይኮነን? ቀሊል ኣይኮነን። ከምዚ ኣወዳትና ወዲ ኣዋልድና ተኣኺብና ጥራሕ ኣይኮንናን ዘለና። እንታይ ደኣ? ጎይታ የሱስ ክርስቶስ እቲ ኣምላኽ ክንሱ ስጋ ለቢሱ ዝተገልጸ፣ ንሱ እንታይ ገይርላ? ዋጋ ከፊልላ እዩ፣ ደሙ ከፊልላ እዩ። ስለዚ ማዕረ ክንድዚ እንታይ እያ ማሕበር ኣምላኽ ማለት እዩ? ክብርቲ እያ ማለት እዩ። እዚ ንሕና ተረዲእካሲ እንታይ ኢኻ ትገብር? በቲ ንስኻ ትሪኣ ኣይኮንካን ንማሕበር ኣምላኽ ትሪኣ። በቲ ጎይታ ዝሪኣ ኣዒንቲ ብኡ ኢኻ ትሪኣ ንማሕበር ኣምላኽ። ክብሪ ንኣምላኽና ይኹን። እቲ ከምቲ ጎይታ ንማሕበሩ ዝሪኣ ከምኡ ጌርና ክንሪኣ ይግብኣና እዩ። ምክንያቱ ጎይታ ዋጋ ከፊላታ፣ ደሙ ከፊላታ እያ። ህይወቱ ከፊላታ እያ። ስለዚ እዚ ንሕና ተረዲእና ንርእስኻ ኣይኮንካን ትነብር። ርእሰይ ይጥዓመኒ ብምባል ኣይኮንካን እንታይ ትገብር? እትመላለስ። እንታይ ደኣ? ንማሕበር ኣምላኽ፣ ንቤተ ክርስቲያን ኢኻ እንታይ ትገብር? ርእስኻ እትውፍይ ማለት እዩ። ስለዚ ኩሉ ጎይታ ዝገበሮ ዘበለ ንማሕበር ኣምላኽ ምዃኑ ቅድሚ ኩሉ ክንርድኦ ይግብኣና እዩ ማለት እዩ። ስለዚ ኣብ ዕዮ ማሕበር ንምንታይ ኢና ክንሳተፍ ዘድልየና ዝብል ሓሳብ ከኣ ኣሎ ማለት እዩ። ክልተ ወይ ሰለስተ ብስመይ ምስ ዝእከቡ ዝብልዎ ምስ ሰምዑ ኣነ እንታይ ኣለኹ? ኣብ ማእከሎም ኣለኹ። ስለዚ ክንእከብ እንኮና መን ስለ ዘሎ ኢና ንእከብ፣ ንገብር፣ ንሳተፍ? የሱስ። እምበር ሳሙኤል ጥራሕ ኣሎ ተኢልኩም እንታይ ክትመጹ? ሳሙኤል፣ ሳሙኤል፣ ብስማ ስለ ሓንሳብ ኣሎ። ግን መን ኣሎ መንጎና? የሱስ ክርስቶስ ኣሎ። ክብሪ ንኣምላኽ። ኣብ ማእከልና መን ኣሎ? የሱስ ኣሎ። እንታይ ኢልና ንመጽእ ናብ ማሕበር ኣምላኽ? ሓንሳ ሓንሳ ሰብ ምስ ሰብ ተዃርዩ ካብ ቤተክርስትያን ይተርፍ እዩ፣ ሓቂ። እሞ ካብ ቀደሙ እውን ሰብ ደሊኻ ኢኻ ትመጽእ ካብ ቤተክርስትያን ማለት። ኣብ ቤተክርስትያን ግን መን ስለ ዘሎ ኢና ንመጽእ? ወላ እናተጸፋዕካ ወላ እናረገምካ ንምንታይ ኢኻ ናብ ቤተክርስትያን ትመጽእ? ክርስቶስ ስለ ዘሎ። That's it። ክልተ ወይ ሰለስተ ዝእከቡ ዝብሎም ሳሚ ኣነ ኣብ ማእከሎም ኣለኹ። ኣብ ዘጸኣት 25 እንታይ ኢሉ? ኣብኡ ድንኳን ስለ ኣብኡ ድማ ኣነ እንታይ ክገብር እየ? ክነብር እየ። ጎይታ ኣብቲ ድንኳን ምርኻብ ኣብኡ ይነብር እዩ። ልክዕ ድማ ኣብ ማሕበሩ ድማ ሕጂ ጎይታ ኣሎ። ኣሜን። ብስሙ ክንእከብ ከለናስ ንፍቶ ንጽላእ ዋላ ጽልዎ ነገር ጎይታ ክመጽእ። ምክንያቱ ብስም የሱስ ንእከብ ማለት እዩ። ክብሪ ንኣምላኽ። ስለዚ ናብ ዕዮ ማሕበር፣ ናብ ማሕበር ኣምላኽ ንመጽእ የሱስ ስለ ዘሎ ኢና ንኹሉ ማለት እዩ። ስለዚ ብኹሉ ብቓል ኮነ ብግብሪ ዝገብሮ ኩልና ብስም የሱስ ንገብሮ። ብኡ ድማ ንእግዚኣብሔር ኣቦ ነመስግኖ። ክብሪ ንኣምላኽና። ባዕሉ ገይሩ ስለ ንረኽቦ ነመስግኖ። ካልኣይ ከኣ እቲ ኣብ ኣሕዋትና ዘሎ ጸጋ ድማ ክንካፈል ኢልና ንመጽእ። ኣብ ማሕበር ኣምላኽ ንምንታይ ምስታፍ የድልየና እንተ ደኣ ኢልና፣ እንታይ ኢሎ ነቲ በይኑ ዝኾነ ሲ ናብ ምንታይ ተእትዎ ኢሉ? ናብ ስድራ ቤት ተእትዎ ኢሉ። ደቂ ዓዶም ንቅዱሳን ስድራ ቤት ኣምላኽ እንታይ ኢልና? ስለዚ ቤተክርስትያን ማሕበር ኣምላኽ ድማ እንታይ እያ? ደቂ ዓዶም ንቅዱሳን እያ። ስድራ ቤት ከኣ ኣምላኽ ስለ ዝኾነ፣ ደቂ ሓደ ስድራ ስለ ዝኾንና እንታይ ንገብር? ክንሳተፍ የድልየና። ባህሪ ኣምላኽ ንባዕሉ ኣብ ምንታይ እዩ ዝግለጽ? ኣብ ማሕበር ኣምላኽ እዩ ዝግለጽ። ንኣብነት ንሓደ ቆልዓሲ፣ ሓደ ቆልዓ ተወሊዱ ናይ ምንታይ ባህሪ እዩ? ናይ ስድራ ቤት ባህሪ ሒዙ ይዓቢ። ሓቂ እዞም ቆልዑት ኩላቶም ኣብዚ ዘለዉሲ ናይ መን ቆልዑት እዮም? ናይቶም ስድሮም ባህሪ ሒዞም እዮም ዝዓብዩ። ሓደ ቆልዓ ተወሊዱ ኣብ በረኻ ተዕቢኻዮ እንታይ ኮይኑ ይዓቢ? ሰብ እዩ። ንኣብነት ኣብ በረኻ ኣብ ሓደ ጃንግል ወሲደ እንተ ሓደ ቆልዓ ገዲፈዮ መጺኤሲ፣ እቲ ቆልዓ እንታይ ይኸውን? በቃ ወዲ በረኻ ይኸውን። ምስ ኣድጉ ተዕብዮ ኣድጊ ኮይኑ ይዓቢ ማለት እዩ። ሰብ እዩ ግን ከኣ ከምኡ ኮይኑ ይዓቢ ማለት እዩ። ስለዚ ክርስትያን ኮይኑ ድማ ኣብ ማሕበር ኣምላኽ ዘይሳተፍ፣ ኣብቲ ማሕበር ኣምላኽ እተዳለወ ንጥፈታት ዘይሳተፍ እንድሕር ደኣ ኮይኑ ብባህሪ ኣራዊት ኮይኑ ይዛረብ። ንሓድሕዱ ምጽዋር ኣይፈልጥን፣ ንሓድሕዱ ምፍቓር ኣይፈልጥን፣ ንሓድሕዱ ምክብባር ኣይፈልጥን። እቲ ኩሉ ባህሪ ኣምላኽ ኣብ ህይወቱ ኣይፈርን። ስለዚ ፍረ ምእንቲ ክንፈሪ ኢና ከኣ እንታይ ንመጽእ? ናብ ማሕበር ኣምላኽ ከኣ ንመጽእ። ባህሪ ኣምላኽ ምእንቲ ክንሕዝ ኢና ከኣ ናብ ማሕበር ኣምላኽ ንመጽእ። ካብቶም ቅዱሳን ከኣ እንታይ ንገብር? ባህሪ ንምሃር ኢና። ምክንያቱ ሓደ ስድራ ስለ ዝኾንና፣ ኣብ ሓደ ስድራ ድማ ሓደ ካራክተር፣ ሓደ ባህሪ፣ ሓደ ቋንቋ፣ ሓደ ንግግር፣ ሓደ ምዝራብ እዩ ዘሎ። ሓደ ልቢ፣ ሓደ ኣፍ እናኾንካ ኢኻ ትመጽእ። ክብሪ ንኣምላኽና ይኹን። ኣብ ሓደ ስድራ ዝዓበዩ ቆልዑት እንተ ርኢኹም፣ መብዛሕትኡ ግዜ ተሓስቦም ሓደ ዓይነት እዩ። ኣመለኻኽትኦም ሓደ ዓይነት እዩ። ኣብ ሓደ ስድራ ዝዓበዩ። ኣብ ሓደ ቤተክርስትያን ዘለዉ ድማ መብዛሕትኡ ግዜ እንታይ እናኾነ እዩ ዝመጽእ? ምስ ግዜ ሓደ እናኾንካ ኢኻ ትመጽእ። ብሓደ ልቢ፣ ብሓደ ምዝራብ፣ ብሓደ ንግግር እናኾንካ ኢኻ ትመጽእ። ስለዚ ኣብ ማሕበር ክንመጽእ ከለና እንታይ ኣለና? ሓደ ሕብረት ኣሕዋት ነስተማቕር ኢና። ንሓድሕድና ክንነብር ከለና ከምዚ ኢልና ክንርከብ ከለና እንታይ ኣሎ? ሕብረት ኣሕዋት ነስተማቕር ኢና። እንታይ ከኣ ኣሎ ኣብ መንጎና ከኣ? ማዕዳን ትምህርትን ከኣ ኣሎ። ቃል ኣምላኽ ክንገር ከሎ እንታይ እዩ? ንትምህርቲ፣ ንተግሳጽ፣ ንምቕናዕ እዩ፣ ንጽድቂ ንምእዳብ ከኣ ይጠቅም እዩ። እዚ ኩሉ ሳዕ እንታይ ኣሎ? ትምህርቲ ኣሎ፣ ማዕዳ ኣሎ፣ ተግሳጽ ኣሎ፣ ንጽድቂ ንምእዳብ ድማ ኣሎ። እዚ ኩሉ ከኣ እንታይ ኣበይ ኢኻ ትረኽቦ? ኣብቲ ማሕበር ኣምላኽ። እዝኒ ዘለዎ እቲ መንፈስ ማሕበራት ዝብለን ዘሎ ድማ እንታይ ይግበር እዩ? ይስማዕ እዩ። እዚ ኣምላኽ ኩሉ ሳዕ እንታይ ይገብር እዩ? ንማሕበሩ ይዛረብ፣ ይምህር፣ ይግስጽ፣ የቕንዕ ከኣ። እምነትካ ነደልድል ማለት እዩ። እምነት ድማ ካብ ምስማዕ፣ ምስማዕ ድማ ካብ ምንታይ እያ? ካብ ቃል ክርስቶስ እያ። ቃል ክርስቶስ ኣብ ማሕበሩ ኣሎ። ድምፂ ኣምላኽ ኣብ ማሕበሩ ኣሎ። ስለዚ እምነት ድማ እንታይ ትገብር ኣብዚ? ትደልድል። ደገፍ ጸሎት ድማ ንረክብ። ንኣብነት ጸሎት ክኸብደካ እንከሎስ ጸልይለይ እትብሎም ኣሕዋት ትደሊ ማለት እዩ። ሓቂ ኣብዚ ጸሎት እንተለኩም ኣብ ውሽጥኻ ዝኸበደካ ጾር ንሓውኻ ተካፍሎ። እስከ ጸልየለይ እትብሎ ሓዊ የድልየካ። ስለዚ ጾር ክህልወኩም ከሎ፣ ጸሎት ከድልየኩም ከሎ፣ ስቕ ኣይትበሉ። እንታይ ደኣ? ንማሕበር ትነግራ። ሓደ ዝሓመመ እንተሎ እንታይ ይንገር እዩ? ንሽማግለታት ይንገር። ንሳቶም ድማ ዘይቲ ሒዞም ክጽልዩ እዮም። እታ ናይ ጸሎት ድማ እንታይ ክትገብራ እያ? ከተሕውያ እያ፣ ክትፍውሳ እያ። ስለዚ ነታ ማሕበር እንታይ ትግበር? ይንገር። እታ ማሕበር ድማ ክትጽሊ ከላ ኣምላኽ ድማ እንታይ ይገብር? ይሰምዕ እዩ። ካብ ናይ ውልቂ ጸሎት ናይ ማሕበር ጸሎት እግዚኣብሔር ይሰምዕ። ክብሪ ንኣምላኽ። ስለዚ ንማሕበር ኣዚና ሪስፐክት ክህልወና ይግባእ። ብዓይኒ ኣምላኽ ክንሪኣ ንኽእል። በቲ ሰብ ዝሪኣ ዘይኮነስ በቲ ዓይኒ ኣምላኽ። ኣምላኽ ኣብ ናይ ውልቂ ሰብ ናይ ማሕበር ጸሎት ይሰምዕ። ካልኣይ ከኣ ሓገዝን ምኽርን ከኣ ንቕበል። ሓገዝ ብዘድልዮ ብኹሉ ነገር ትሕግዞ ማሕበር፣ ምኽሪ ብዘድልዮ ብምኽሪ ተገልግሎ። በዚ ኩሉ እንታይ ትገብር እያ ማሕበር? ተገልግል እያ ማለት እዩ። ስለዚ ንምንታይ ግን እዚ ኩሉ በረኸት ኣብ ምንታይ ንረኽቦ? ኣብ ሕብረት ኢና ንረኽቦ። መዝሙር 133 እንታይ ኢሉ? እነሆ ኣሕዋት ሓቢሮም ክነብሩሲ ክንደይ ጥዑምን ሰናይን እዩ። ከምቲ ክቡር ዘይቲ ርእሲ ድማ ኣብ ጭሕሚ ኣሮን ናብቲ ዘፈር ርእሱ ዝወርድ፣ እግዚኣብሔር ካብኡ በረኸትን ህይወትን ኣዚዙ ኣሎ ዝበለ፣ ከምቲ ናብ ኣኽራን ዝወርድ ጠሊ ሄርሞን እዩ። ስለዚ እዚ ኩሉ በረኸት ግን ኣብ ምንታይ ንረኽቦ? ኣብ ማሕበር ኢና ንረኽቦ። ሕብረት ኣዝዩ ጥዑም እዩ፣ ሓቂ። ዘሕዝን ግና እንታይ እዩ? ንማሕበር ከኣ ሰብ ሓቢሩ ንኸይነብር ከኣ ሰይጣን ኣዝዩ ዝቃወም። ካብ ዘፍጥረትሲ ምዕራፍ 3 ጀሚርካ በቃ ሰይጣን ክንሓብሮ የለን። ንክልተ ኣሕዋት ሓወት ኢሎም። ስለዚ ዘይምሕባር ድማ ካብዚ ኩሉ በረኸት እንታይ ይገብረካ እዩ? የትርፈካ። ስለዚ ሰይጣን ቀዳመይቲ ዕላምኡ እንታይ ምስል? ንሕብረት ክዝርጋ። እንተ ብቕንኣት ገይሩ፣ ቅንኢ ብዝመስል ገይሩ፣ እንተ ብሓሶት ወረ ገይሩ፣ እንተ ብጽልኢ ገይሩ፣ እንተ ብገለ ገይሩ፣ ነታ ማሕበር ሕምስምስ ከብላ እሞ ክፈላልያ ይብላ። ምኽንያቱ ኣብ ማሕበር፣ ኣብ ሕብረት ኣሎ በረኸትን ህይወትን እግዚኣብሔር ንዘለኣለም እንታይ ገይሩ? ኣዚዙ እዩ። በቃ፣ እዚ በረኸት ኣምላኽ ንዘለኣለም ከዓ ብዝሓበርካሉ መጠን፣ ናብ ሕብረት ብዝመጽኻሉ መጠን ህይወት ትረክብ ኢኻ፣ በረኸት ትረክብ ኢኻ። ነዚኣ ቃል ይፈልጣ እዩ። ስለዚ ኣብ ፍቅሪ 13 እንታይ ይገብር? ቃየን ንሓዉ ቀቲሉ። ክልተ ኣሕዋት፣ ሓደ ፋሚሊ። ሓቢሮም ክነብሩ ግና ልቡ ክዝነርቃ ቀኒሉ ንኣቤል ሓዉ ቀቲሉ። ስለዚ ራእዩ ሰብ ፍቅር ክብል ሰብ ክቃተል ጀመረ። ሓደ ማለት ኣብ ካልኣይ ጀነሬሽን ክሳዕ ክንድዚ ኣቦም ሓደ እኮ፣ ኣዲኦም ሓደ፣ ሓደ ቋንቋ ዝዛረቡ፣ ሓደ ባህሊ ዝዛረቡ፣ ኩላቶም ሓደ። ግን ከኣ ቃየል ንኣቤል ክቐትሎ ከሎ ንርኢ፣ ሎጥ ካብ ኣብርሃም ክፍለ ከሎ ንርኢ። ኣዝማድ እዮም። እንጋታይ ክኾኑ ከሎ ምስ ሰምዕ ዓለም ድማ ክፈላለዩ ከለዉ ንርኢ። ዮሴፍ ኣሕዋቱ ጸሊኦሞ ኣሕሊፎም ክህብዎ ከለዉ ንርኢ። ኣሕዋት ዮሴፍ ባዕሎም ንባዕሎም እኳ ዳስ ክጻልኡ ክጓሃዩ ከለዉ ንርኢ። ካብ ምዕራፍ 45 ድማ ደቂ ዳዊት ኣቢሰሎም ንባዕሉ ኣብ ልዕሊ ኣቦኡ ዳዊት ሃገር ከሎ ንርኢ፣ ክዓሉ ከሎ ንርኢ፣ ዕልወት ክገብር ከሎ ንርኢ። ደቂ መዛሙርቲ ንባዕሎም ንሕና ኣነ ዶ ይዓቢ እዚ ዶ ይዓቢ እናተባህሉ ክጠማመቱ ከለዉ፣ ክኮራረዩ ከለዉ ንርኢ። ጳውሎስን ባርናባስን ንባዕሎም ብዛዕባ ማርቆስን ንመን ከም ዝወስዱ ድማ ንሓድሕዶም ተኸገብሩ ከለዉ፣ ክጠማመቱ ከለዉ ንርኢ። ስለዚ ብዝተፈላለየ መጠን ነቲ ሕብረት ክዘርግ ዝመጽእ ብዙሕ ነገራት ኣሎ። ነዚ ኣለሊኻ እንተዘይተቓዊምካዮ፣ ሰይጣን ማሕበር ኣዝዩ ኣዝዩ እንታይ ዝገብራ? ዝቃወም። ሓደ ነገር ክትንስእ ከሎ፣ ሓደ ለውጢ ክመጽእ እንከሎ፣ በቃ ኣንጻር ሱስ ሓይሊ ከኣ። ሙሴ እንተ ደኣ ዝክሮ ኮንኩም፣ ኣሮንን ሚርያምን ድማ እንታይ ገይሩ? ንምንታይ ኣምላኽ ብሰጥራሕ ገይሩ ዝዛረበና እናበሉ ከኣ፣ ኣሮንን ሚርያምን ድማ ኣብ ልዕሊ ሙሴ ክትንስኡ ከለዉ ንርኢ። ደቂ ቆራሕ ክትንስኡ ከለዉ ንርኢ። ሓደ ህዝቢ እንድዮም፣ ሓደ ቋንቋ እንዳኣሉ። ከመይ ገይሩ እዚ ኩሉ ዕልወታት ግን ይመጽእ? እንተ ደኣ ኢልና፣ ሰይጣን ንማሕበሩ ይቃወሞ። ስለዚ ንሕብረት እንተዘይተኣላሊናዮ፣ እንታይ ክገብራ ይመጽእ ሰይጣን? ክፈላልያ ይመጽእ። ብወረ ሓሶት፣ ብሕሜታ፣ ብጽልኢ፣ ብዝተፈላለየ ምኽንያታት። ቃል ኣምላኽ እንታይ ዝብለና? እንሆ ኣሕዋት ሓቢሮም ክነብሩሲ ክንደይ ጥዑምን ሰናይ። ስለዚ ናብ ሕብረት እንተመጺኻ፣ በረኸትን ህይወት ኣሎ፣ ጥዑም ሰናይ፣ መንፈስ ቅዱስ ኣሎ፣ ትረዊ፣ ትጸናናዕ፣ ትመዓዓድ። እንተዘይመጺኻ፣ ተንበርካ ትስእን። ስለዚ ኣማኒ ምዃን ጥራሕ ዘይኮነ እቲ በረኸት ዘርክበካ፣ እንታይ ደኣ? ኣብ ማሕበር ኣምላኽ ምህላው፣ ምስ ኣሕዋት ምሕባር፣ ምስ ኣሕዋት ሓቢርካ ምንባር፣ ሓቢርካ ምጉዓዝ እንታይ ዝገብረካ? በረኸትን ህይወትን ክትረክብ ዝገብረካ። ንኣብነት ኣብ ማሕበር፣ ንማሕበር ክርስቶስ ዝቃወማ፣ እዚ ሓድሽ ነገር ኣይኮነን፣ እዚ ሕጂ ንሪኦ ዘለና። ኣብ ግብረ ምዕራፍ 2 ርኢና፣ 120 ቆይሞም ሓቢሮም ክጽልዩ ከለዉ ንሪኣ ኢና። ሓቂ? ድሒርና ናይ ጳውሎስ ኣገልግሎት ተሪእናዮ ግና፣ ነታ ማሕበር ኣምላኽ ክትኮን ከለኻ ንሪኣ ኢና። ፋሕ ፋሕ ትብል። ንኣብነት ማሕበር ቆሮንቶስ ክፈላለዩ ከለዉ፣ ገሊኣቶም ናይ ኣጵሎስ፣ ገሊኣቶም ናይ ኣጵሎስ፣ ናይ ክርስቶስ እናበሉ፣ ናይ ክርስቶስ፣ ናይ የሱስ እናተበሉ ክፈላለዩ ከለዉ ንርኢ ኢና ማለት። ስለዚ ሰይጣን እንታይ ይገብራ ንማሕበር? ክፈላልያ ምሉእ ዘመኑ ይውሰድ። ስለዚ ነዚ ተረዲእና ድማ፣ ማዕረ ክንደይ ንማሕበር እንታይ ከም ዝመጽእ፣ ዝተፈላለየ ሓይሊ ከም ዝመጽእ ኣለሊኻ እንታይ ክትገብር? ንዕኡ ዓጊትካ፣ ዝመጸካ ሕሜታ፣ ዝመጸካ ጽልኢ፣ ንኹሉ ኣወጊድካ ብፍቕሪ ክትነብር እንከለኻ ግን እንታይ ኣሎ? በረኸትን ህይወትን ኣሎ። ምዕራፍ 13 እንተ ርኢናዮ መዝሙር ዳዊት መዓስ ተዘሚሩ? ናብ ከረን ጽዮን ክድይቡ እንከለዉ ዝዘመርዎ መዝሙር። ኩሉ መዝሙር ምድያብ ዝበሃል ኣሎ። ካብ ሚእትን ክንደይ ኢና ትጀምር? 121? 120፣ 120። ካብ 120 ንንየው ዘሎ መዝሙር ምድያብ ተባሂሉ ዝጽዋዕ። ክሳዕ መዝሙር 133 መወዳእታ ድማ። ስለዚ ናብ ከረን ጽዮን ክድይቡ ከለዉ ብኹሉ መንገዶም ይመጹ እሞ፣ ኩላቶም ደቂ እስራኤል በዓል ከብዕሉ እዮም ዝድይቡ። ናብታ ከረን ጽዮን ማለት እዩ። ብኹሉ ወገናቶም እናዘመሩ፣ እናዓለሉ እንታይ ይገብሩ? ይመጹ ማለት እዩ። ሽዑ ኣብቲ ላዕሊ ከረን ጽዮን ምስ በጽሑ እንታይ ይገብሩ? እንሆ ኣሕዋት ሓቢሮም ክነብሩሲ ክንደይ ጥዑምን ሰናይን እናበሉ ኣብኡ እቲ በረኸት ኣምላኽ፣ ኣብኡ እቲ ዘይቲ፣ ኣብኡ እቲ መንፈስ ቅዱስ ከስተማቕርዎ ከለዉ ንርኢ ማለት እዩ። ኣብኡ ጠሊ ኣምላኽ ክረኽብዎ ከለዉ ንርኢ ማለት እዩ። ስለዚ መዓስ ትረኽቦ? ናብቲ ጽዮን፣ ናብቲ ከረን ጽዮን ምስ ደየብካ፣ ሓቢርካ ምስ መጽኻ፣ ካብ ብዘለኻዮ ጎደና መጺኻ፣ ብሓንሳእ ሓቢርካ ክትዝምር ከለኻ፣ ብሓደ ሓቢርካ ክትጽሊ ከለኻ፣ ብሓደ ሓቢርካ ቃል ኣምላኽ ክትካፈል ከለኻ እንታይ ኣሎ? በረኸት ህይወት ኣሎ። ክብሪ ንኣምላኽ። ግን መዓስ እዩ መጽኡ? ስለዚ ኣብታ ከረን ጽዮን ከይመጽኻ ግን እንታይ የለን? በረኸት የለን። ኣብኡ ከይመጽኻ ግን እንታይ የለን? ህይወት የለን። ኣብኡ ከይመጽኻ ግን እንታይ የለን? ጠሊ ኣምላኽ የለን። ኣብኡ ከይመጽኻ ግን እንታይ የለን? ሓይሊ መንፈስ ቅዱስ የለን። ስለዚ እዚ ኩሉ ንረኽቦ ኣብቲ ምእካብና፣ ኣብቲ ናይ ሓድነትና ምልክት እዩ። ክብሪ ንኣምላኽና ይኹን። ደቂ እስራኤል እንተ ርኢናዮምሲ፣ በቃ ሓደ ኣብርሃም እዩ ዘለዎም። ደቂ ኣብርሃም እዮም ኩሎም። ቋንቋኦም ሓደ፣ ዕብራይስጥ ዝዛረቡ፣ ባህሎም ሓደ፣ ኩላቶም ኣይሁድ እዮም። ሓደ ጅውሽ እዮም፣ ሓደ ሕጊ ዘለዎም፣ ሓደ ስርዓት ዘለዎም እዮም። ኣምላኽ ንባዕሉ ሓደ ኣብርሃም እዩ ጸዊዑ፣ ሓደ ህዝቢ ገይርዎም። ነገር ግን ከኣስ ፋሕፋሕ ክብሉ ከለዉ ምስ መዓቢ ከለዉ ከኣ። ስለዚ መዓር ክንድዚ ንማሕበር ኩሉ ሳዕ እንታይ ኣለዋ? ኲናት ኣለዋ። ነዚ ኣላሊና ድማ እንታይ ክንገብሮ ይገባኣና? ጎይታ ኢኻ ነዚኣ ኢኻ መዓር 17 ናይ ወንጌል ዮሃንስ ከምቲ ንሕና ሓደ ዝኾና ድማ ሓዳት ፍጹማት ክኾኑ ኢሉ ጎይታ እንታይ ዝገበረ? ዝጸለየ ዮሃንስ ምዕራፍ 17 ከይድና ተንቢብናዮ ማለት እዩ። ስለዚ እንታይ ክንኮን? ብሓድነት ብኣንድነት ሓደ ክንከውን ጎይታ ዝደልየና ማለት እዩ። ብፍቕሪ፣ ብለውሃት፣ ብተደናጋጽነት፣ ብኹሉ ነገር ተሰማሚዕና ሓቢርና ክንከይድ እንከለና እንታይ ንኸውን? በረኸት ኣምላኽ፣ እቲ ኣምላኽ ዘዳለዎ ነገራት ንወርስ ማለት እዩ። ክብሪ ንኣምላኽና ይኹን። ኣብ ኤፌሶን ምዕራፍ 4 ቁጽሪ 3 ክዛረብ ከሎ እዩ፣ እቲ ሕብረት መንፈስ ማእሰር ሰላም ጌርኩም ክትሕልውዎ ተጋደሉ። ስለዚ ንኹሉ ዘሕብሮ እምበኣር እንታይ እዩ? ገላትያ ምዕራፍ 3፣ ኤፌሶን ምዕራፍ 1 ቁጽሪ ካብ 1 ክሳብ 6 ተራፊብኩሞ፣ ንኣብነት ተባዕታይ፣ ኣነስታይ፣ ጭዋ፣ ባርያ፣ ኣይሁዳዊ፣ ጽርኣዊ ኣብኡ የለን። ኣብ ክርስቶስ ኩላትና ክርስቶስ ኢና፣ ሓደ ኢና። ሓቂ። ስለዚ ምሁር ኣይምሁር፣ ፈላጥ ኣይፈላጥ፣ ሃብታም ድኻ፣ ገለ ነገር፣ እዚ ኩሉ ኣብ ማሕበር ኣምላኽ ባይታ ዝበሃል የለን። ሓንትስ ብክርስቶስ ደኣ ይኹን እምበር እንታይ ኢና? ኩላትና ሓደ ኢና ማለት እዩ። ስለዚ እቲ ሓደ ዝገብረና ከኣ እንታይ እዩ? መንፈስ ኣምላኽ፣ መንፈስ ቅዱስ እዩ። That's why እንታይ እዩ? እቲ ናይ ሕብረት መንፈስ ብማእሰር ሰላም ጌርኩም ክትሕልዎ፣ ነታ ማሕበር ዝኣስራ እንታይ እዩ? መንፈስ እዩ። ማእሰር ሰላም። ስለዚ ንጉባኤ ንማሕበር ዝኣስራ እቲ መንፈስ ምዃኑ ንረኣዮ። ስለዚ ኣብ ምዕራፍ 23 ድማ ዘንበብናዮ ድማ ሓቢሮም ንኽዝምሩ፣ እቲ በረኸት ኣምላኽ ክቕበሉ ዝገብሮም እንታይ እዩ? እቲ ዘይቲ፣ እቲ ክቡር ዘይቲ። ዘይቲ ድማ ናይ ምንታይ ምልክት እዩ? ናይ መንፈስ ቅዱስ ምልክት እዩ። እዚ ልክዕ እንተ ርኢኹሞ እቲ ዘይቲ ሲ፣ እቲ ክቡር ዘይቲ ሲ ኣብ ርእሲ ኣሮን ይፈስስ ቅድም። ዳሕራይ ምስ ፈሰሰ ናብ ጭሕሚ ኣሮን። ዳሕራይ ድማ ናብዚ 12፣ እቲ ካህን ኣሮን እንድዩ፣ ኣብ 12 ኣእማን፣ ክቡር ኣእማን ኣሎ። ስም ናይቶም እስራኤል ማለት እዩ። ሒዝዎም ይጽሊ። ናብ ኩላቶም ድማ ይወርድ። ኩላቶም ከኣ በቲ ዘይቲ ይጸግቡ። ኣሜን። ክብሪ ንኣምላኽ። ሽዑ እንታይ ገይሮም ኢሎም? እናዘመሩ፣ እናዓለሉ፣ ንኣምላኽ እናኽበርዎ ይነብሩ። ክብሪ ንኣምላኽ። ስለዚ ክትዝምር፣ ከተገልግል ዝገብረካ፣ ሓቢርካ ክትነብር ዝገብረካ እንታይ እዩ? መንፈስ ቅዱስ እዩ። መንፈስ ቅዱስ ዘየለ ሰብ ተረኺቡ፣ እንድሕር ኣብ ህይወት ጎዲሉ እንታይ ይኾን? እዚ ከምዚ ገይርኒ፣ እዚኣ ከምዚኣ ገይራትኒ፣ እዚ ደኣ ከምዚ እንዲ ዝሓስብ፣ እዚ ደኣ ከምዚ እንዲ ዝገብር፣ እዚ ደኣ ከምዚ እንዲ፣ ኩሉ lack of life። ካብ መንፈስ ቅዱስ ዝወረደ ጥራሕ። ኣነ ሓንሳእ ይፈልጦ እየ ሰብ፣ ሰብ ከምዚ ከምዚ ተጀሚሩ ካብ ህይወት ከም ዝጎደለ ኣይኮነ። ኣብ መንፈስ ቅዱስ ዘሎ ግና ነቲ ሓድነት እዩ ዘርኢ። ክብሪ ንኣምላኽና ይኹን። ስለዚ ሓቢርና ክንነብር ዝገብረና እንታይ እዩ? መንፈስ ቅዱስ። ላይፍ እንድሕር ደኣ ኣሎ ኮይኑ፣ ህይወት እንድሕር ደኣ ኣሎ ኮይኑ፣ ምስ ጎይታ ሕብረት እንድሕር ደኣ ኣለና ኮይኑ፣ that's it። ነቲ ኤክስተርናል፣ ነቲ ደጋዊ ነገር በለ ኩሉ እንታይ ይገብሮ? እናሰዓረ፣ እናሰዓረ፣ እናሰዓረ እዩ ዝመጽእ። ህይወት እናገዘአ፣ እናገዘአ፣ እናገዘአ እዩ ዝመጽእ። በረኸት እናመጸ፣ እናመጸ፣ እናመጸ እዩ ዝመጽእ። ክብሪ ንኣምላኽ። ዘይቲ ካብ መን ጥራሕ? ካብ ኣምላኽ ጥራሕ። ንማሕበር ሎዶቅያ እንታይ ኢሎም? ዘይቲ ካባይ ዓድግ። ስለዚ ዘይቲ ካብ ምንታይ ዝዕደግ? ካብ ጎይታ እዩ ዝዕደግ፣ ባዕልኻ ኣይተምጽኦን ኢኻ። ስለዚ መንፈስ ቅዱስ መጺኻ ዘይተቐቢልካዮ፣ ባዕልኻ እውን ኣይመጽእን። ንኣብነት ዝናብ መን እዩ ዝህበካ? ጠሊ መን እዩ ዝህበካ? ክብሪ ንኣምላኽ። ጠሊ ባዕልኻ ኣይተምጽኦን። ወላ ሃብታም ኩን ድኻ ኩን ኣይተምጽኦን። ኣሜሪካ ኣይተምጽኦ፣ ወላ ኤርትራ ኣይተምጽኦ። ኣምላኽ እዩ ዝህብ። መንፈስ ቅዱስ ካብ ኣምላኽ። ስለዚ ናብ ሕብረት ክንመጽእ ከለና ኩሉ ነገርና ኣወጊድና፣ ኩሉ ርእይቶና፣ ኩሉ ሕቶና፣ ኩሉ ክሳይና ኣወጊድና ክንመጽእ እንከለና ጎይታ ብዘይቱ፣ ጎይታ ብመንፈስ ቅዱስ ምስ መላእካ ሽዑ ኩሉ እንትና። ስለዚ ሕብረት ብምስማዕ ኣይኮነን ዝመጽእ፣ ብዝርርብ ኣይኮነን ዝመጽእ፣ ዲስካሽን ኣይኮነን ዝመጽእ። እንታይ ደኣ ካብ ህይወት እዩ ዝምንጩ። ህይወት ክህሉ እንከሎ እንታይ ኣሎ? በረኸት ኣሎ። ህይወት ክመጽእ ክህሉ እንከሎ ድማ ጠሊ ኣምላኽ ኣሎ፣ በረኸት ኣምላኽ ከኣ። ክብሪ ንኣምላኽ። ስለዚ ጠሊ ኣምላኽ፣ ዘይቲ ኣምላኽ፣ ዘይቲ መንፈስ ቅዱስን ካብ ኣምላኽ ምዃኑ ምንጩ ፈሊጥና ጉዳይና ምስ ኣምላኽ ክንገብሮ እዩ ዝግባእ። ክብሪ ንኣምላኽና ይኹን። ስለዚ that's why ድማ ኣብ ቀዳማይ መልእኽቲ ዮሃንስ ምዕራፍ 2 ቁጽሪ 20 ክዛረብ ከሎ፣ ቅብኣት ካብቲ ቅዱስ ኣለኩም እሞ ሓደ እኳ ክምህረኩም ኣየድልየኩም። ነፍሲ ወከፍና እንታይ ኮይና ኢና? ቅብኣት ተቐቢልና ኢና። ከምቲ ልክዕ ኣሮን ጭሕም ምስ ፈሰሰ፣ ነፍሲ ወከፍ እንታይ ዝኾነ ፈሰሰ፣ ነፍሲ ወከፍ ሰብ ኣማኒ መንፈስ ክርስቶስ ኣሎ። እቲ መንፈስ ክርስቶስ ዘይብሉ ነፍሲ ናቱ ኣይኮነን ኢና። ናይ ክርስቶስ ዘበለ ኩሉ እንታይ ኣሎ? መንፈስ ክርስቶስ ኣለዎ። ቅብኣት ካብቲ ቅዱስ ተቐቢሉ እዩ። ክብሪ ንኣምላኽና ይኹን። ስለዚ ነቲ ቅብኣት ሒዝና እንድሕር መጺና፣ ናብ ሕብረት ሒዝና ተመጺና እንታይ ክንገብሮ ኢና? በረኸትን ህይወትን ክንረክብ ኢና። እንተዘይመጺና ግና እንታይ ኾነ? እታ ዘላትካ ጢና ጥራሕ ሒዝካ ትተርፍ። እቶም ዓያሹ ዝዝክርዎ ሓሙሽተ ለባማት ሓሙሽተ ዓያሱ ነይሮም፣ ሓቂ? እተን ሓሙሽተ፣ በቃ፣ ጢነን ጥርሓ እያ ጢነን። ዳግም ተወሊደን እየን፣ ኣመንቲ እየን። ጢነን ግና ጥርሓ እያ። በቃ፣ ገዘን ኮፍ ይብላ፣ እንተ ጥዒሞን ይመጻ፣ እንተ ጥዒሞን ኣይመጻን፣ በቃ፣ ጢነን ጥርሑ። እተን ሓሙሽተ ግን ለባማት እየን። ኩሉ ሳዕ ዘይትምልኡ። ስለዚ ብዝመጸኻዮ መጠን እንታይ ይገብር ጎይታ? ጢናኻ ይመልኦ። ብዘኮርካሉ መጠን ከዓ ጢናኻ እናጎደለ ይኸይድ። መውዳእታኻ ይጠፍእ ማለት እዩ። ጢና ጥራሕ ስጋ ተርፍ። ቃጭል ቃጭል ትብል ጢና ጥራሕ ስጋ ተርፍ ማለት እዩ። ስለዚ እግዚኣብሔር ጢናና ክመልኦ እዩ ዝደሊ። ኣሜን። ክብሪ ንኣምላኽ። ስለዚ በረኸት ህይወት ጎይታ ኣብ ማሕበር እንታይ ገይሩ? ኣዚዙ ኣሎ። ክብሪ ንኣምላኽና ይኹን። ካልኣይ ከዓ ካብ ኣሕዋትና ጸጋ ንካፈል ኢና። ዝተቐበልናዮ ጸጋ ድማ ንኣሕዋትና እንተዘየካፊልናዮ ድማ ጸጋ እንታይ እናገበረ እዩ? እናጎደለ እዩ ዝመጽእ። ስለዚ ኩሉ ሳዕ ድማ ካብ ኣሕዋትና ድማ ጸጋ ክንካፈል፣ ምዕዶ ክንካፈል፣ ምኽሪ ክንካፈል ድማ ክንመጽእ ይግብኣና እዩ። ሓደ ካብቲ ሓደ ኣብሊጹ ይርኣዮ፣ ምኽሪ ይሕብ፣ ከምዚኣ ከምዚኣ ኮነ፣ ከመይ ይሓይሽ ምብህሃል እውን ኣብ ማሕበር ኣሎ እዩ። ስለዚ ገለ ባህርያት ናይ ሓንቲ ማሕበር እንታይ እንታይ የጠቓልል? ፍጹም ተወፋይነትን ንጎይትነት የሱስ ክርስቶስ። እንድሕር ደኣ እዚ ኩሉ ኣለዋ ኮይኑ ማሕበር እንታይ ትገብር? ንጎይትነት የሱስ ክርስቶስ ፍጹም እያ ትግዝኦ። ብፍቕርን ሓድነትን ከኣ ኣብ ኣባላታ ኣለዋ። ብብርቱዕ ተወፋይነት ድማ ንቃልን ጸሎትን ትተግህ ማለት እዩ። ንቃል ኣምላኽ ክትተግህ ትጅምር፣ ጸሎት ክትተግህ ትጅምር፣ ምስጋናን ኣምልኾን። ስለዚ ምስጋና ኣምልኾ ሰብ ወይ ምስ ገደፎ፣ ጸሎት ምስ ገደፎ፣ ቃል ኣምላኽ ምስ ገደፎ፣ ምስጋና ምስ ገደፎ፣ ኣምልኾ ምስ ገደፎ፣ ሽዑ እንታይ ዝኸውን? ናብ እንታይ ዝወርድ መሰለህ? ናብ ርእይቶ ይወርድ። ናብ ርእይቶ በቃ እዚኣ ከምዚኣ ኮነት፣ በዚኣ ከምዚኣ ኮነት፣ በዚኣ ተሓንኩለት፣ በዚኣ ጋር ናብ ርእይቶ ይወርድ መሰለህ። ኣብ ኣምልኾ ዘሎ፣ ኣብ ምስጋና ዘሎ፣ ኣብ ጸሎት ዘሎ፣ ኣብ ቃል ኣምላኽ ዘሎ ግን ኣብ ርእይቶ ይነብር። ኦፒኒዮን ኣብ ማሕበር ዶ ደቅያ? በቃ ኦፒኒዮን ተብዝሕ። ሃብታምን ፈሳስን እየ፣ ዝጎድለኒ የብለይን፣ ምንም ዘድልየኒ ነገር የለን፣ ኣነ ኩሉ ኣለኒ በሃሊ እንታይ ትገብር? ሽዑ ኦፒኒዮን ተብዝሕ። እዚኣ ከምዚኣ ኮይና፣ እዚኣ ከምዚኣ ኮይና፣ እዚኣ ከምዚ ኮይና፣ ከምዚ ኮይና። ኣብ ህይወት ዘሎ ኩሉ ሳዕ ንኣምላኽ እናመስገነ፣ ንኣምላኽ ክብሪ እናሃበ ኣብ ህይወት እዩ ዝነብር። ክብሪ ንኣምላኽ። ስለዚ ምስጋና፣ ኣምልኾ፣ ቃል ኣምላኽ፣ ጸሎት ኣብ ዘለዎ እንታይ ኢለ? ርእይቶ ኣይበዝሕን። ህይወት እዩ ዝብል። ህይወት ኣብ ዝጎደለሉ ርእይቶ ዝበዝሕ፣ ኦፒኒዮን ዘብዝሕ ሰብ። እዚ ምንቅስቃስ መንፈስ ቅዱስን ብሓይልን ህያባትን ከኣ ይግለጽ። ብቕድስና ከኣ ክዓቢ ይጅምር ሰብ። ናብ ፍጽምና እናሓለፈ ይመጽእ። ብኹሉ ንብረቱ እናተቐደሰ ይመጽእ። ንሓጢኣት ድማ ናብ ንስሓ ይጽውዕ። ቨሪ ሰንሲቲቭ ይኾን ንሓጢኣት ድማ። ሓጢኣት ብዝረኣያ ሽለል ኣይብልን። ነፍሲ ወከፍ ሰብ፣ ነፍሲ ወከፍ ሓጢኣት ከንጽሃ፣ ክነጽህ፣ ክጸሪ እዩ ዝጽዕር። ወንጌል ድማ ክሰብኽ ይደሊ። ሰብ ምስ ጸረየ፣ ምስ ተሓጎሰ፣ ኣብ ሕብረት ድማ ኩሉ እንትኑ ምስ ዓገበ፣ እዚ ዝረኸብናዮ ህይወት ንኻልኦት ከኣ ነካፍሎ እዩ ክብል ዝጅምር። ሰብ ተረንዚዙ ኸ? ቃል ኣምላኽ ሰሚዑ ገዝኡ ይኸይድ፣ በቃ፣ ብርእሲ ይድቅስ። ህይወት ኣብ ዘለዎ ግን እዛ ዘላ ህይወት ነካፍላ እዩ ዝብል። ስለዚ ህይወት ድሕሪ ፈልፊሉ፣ እታ ዝጠዓምካያ ህይወት ከተካፍላ ኢኻ ትጎይ። ንድኻታትን ሽጉራትን ንምሕጋዝ ድማ ብሰናይ ግብሪ ይዓቢ። ዓቕምኻን ሓልፊ ዓቕምኻን ድማ ትጽዕር፣ ትህብ፣ ተማቕል። ብገንዘብካ ይኹን፣ ብጉልበትካ ይኹን፣ ብትገብሮ ዘበለ ኩሉ፣ ሲ ዓቕምኻን ትሕቲ ዓቕምኻን እኳ ዘይትገብር ትጽዕር። ብጉልበትካ ዝተሸገሩ ሰባት ምእላይ፣ ብገንዘብካ ዝተሸገሩ ሰባት ምእላይ፣ በዚ ኩሉ ክተገልግል ትጅምር። ስለዚ ክርስትና እንታይ ኣብ ማሕበር ኣምላኽ ክንመጽእ ከለና ብኹሉ ኢኻ ትብል። ብቓል ብቓል፣ ብጸሎት ብጸሎት፣ ከም ማርያም ጽን ምባል ንቃል ኣምላኽ ምስማዕ፣ ከም ማርታ ድማ ብኢድካ ምግልጋል፣ ዘድሊ ዘበለ ምምላእ፣ ብገንዘብ ዘድሊ ዘበለ ምምላእ፣ ብኹሉ እንታይ ቤት ኣምላኽ ትገብር። እዚ ኣብ ቤት ኣምላኽ ክትመጽእ ከለኻሲ ጥራሕ ኢድካ እንታይ ትግበር? ኣይትርኣይ። ጥራሕ ኢድካ ኣይትምጻእ። ክትመጹ ከለኹም ብገንዘብ ጥራሕ ኣይኮነን፣ ብኹሉ እንታይ ከተገልግል ክትመጽእ፣ ብጉልበትካ ከተገልግል፣ ብኣእምሮኻ ከተገልግል፣ ብሓሳብካ ከተገልግል፣ ብቃል ኣምላኽ ከተገልግል፣ ብጸሎት ከተገልግል፣ ብመዝሙር ከተገልግል፣ ብገንዘብ ዘገልግል፣ ብኹሉ ከተገልግል ኢልካ ክትመጽእ። ስለዚ ናብ ቤት ኣምላኽ ጥራሕ ኣይትምጻእ፣ ስቕ ኢልካ ኣይትምጻእ። መዝሙር ሒዝካ ምጻእ፣ እናዘመርካ፣ እናቃነኻ ቅነ፣ እናጸለኻ ቅነ፣ ቃል ኣምላኽ እናንበብካ ቅነ። በዚ ኩሉ ሰብ ተቃንዩ መጺኡ፣ ዘዘለዎ ሒዙ ምስ መጸ ማሕበር ኣምላኽ፣ እታ ማሕበር ኣምላኽ ትጽብቕ። ኣዝያ ትኹላዕ፣ ኣዝያ ድምጻ ሓደ ይኸውን። ስለዚ በዚ ኩሉ እንታይ ኮይና ክንመጽእ ይግባና? ጥራሕ ኢድኩም ኣይትምጹ። እቲ ኣምላኽ ዘላመደኩም ኩሉ ሒዝኩም ምጹ። ስለዚ በዚ ኩሉ ድማ ምጽኣት ጎይታ ድማ እንታይ ንገብር? ነቀላጥፍ ድማ። ስለዚ ጎይታ ድማ ኣብ ማሕበር ክንነብር ከለና ኸዓ፣ ብዛዕባ እዚ መጽሓፍ ቅዱስ ብዙሕ ተዛሪብና፣ ብፍላይ ድማ ኣብ ንሓድሕድና ክንኮኖ ዘለና ነገራት ተዛሪብና ኣሎ። ንኣብነት ንሓድሕድና ክንፋቐር። ኣብ ዮሃንስ ምዕራፍ 13 ካብ 34፣ ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም ድማ ከምኡ ጌርኩም ንሓድሕድኩም ክትፋቐሩ፣ ሓድሽ ትእዛዝ እህበኩም። ንሓድሕድኩም እንታይ ትገብሩ? ክትፋቐሩ። ካብ መን? ከምቲ ኣነ ዘፍቀርኩኹም። ብስም ወዲ የሱስ ክርስቶስ ትኣምኑን ንሓድሕድኩም ክትፋቐሩ፣ እዚኣ እታ ዝሰማዕክዋ ትእዛዝ እያ እኳ ኢላ። ቀዳማይ ጢሞቴዎስ ምዕራፍ 3። ስለዚ ክንፋቐር እንታይ? ሓደ ዕዳ እዩ። ካልኣይ ከኣ እንታይ? ትእዛዝ እዩ። ኣብ ምንታይ ከኣ እዚ? ኣብ ንሓድሕድካ ክትፋቐር። እዚ ትእዛዝን ዕዳን ኣለና። ክንከባበር ከኣ ኣብ ሮሜ ምዕራፍ 12፣ ንሓድሕድኩም ብምክብባር እናተቐዳደሙ፣ ብፍቕሪ ኣሕዋትን ንሓድሕድኩም ብለውሃትን ተፋቐሩ። ንምክብባር እንታይ ግበሩ? እናተቐዳደሙ። ሕጂ ምክብባር ሲ ሰብ ዘየኽብረኒ ተኾይኑስ ኣነ ከኽብሮ ክቕድሞ ኣለኒ። ሰብ ክጸልኣካ ተኾይኑስ ኣነ ክጸልኦ ኣለኒ። ስለዚ ንምክብባር እንታይ እናበልኩም? እናተቐዳደሙ፣ ንሓድሕድኩም ብምክብባር እናተቐዳደምኩም። ስለዚ እናተጓየኹም፣ ብምትብባዕ ድማ ኣብ ጸጽባሕ ከኣ ንሓድሕድኩም ተመዓዓዱ። ስለዚ ማዕዳ ኣሎ። ሰብ ክጋገ ከሎ ከምዚ ከምዚ፣ ከምዚ ይሕሸካ፣ ከምዚ ግበር ምባል ድማ ክንለምድ ይግባእ። ኣብ ማሕበር ኣምላኽ ማዕዳ ኣሎ እዩ። ሓደ ካብተን ውህበታት ኣብ ሮሜ ምዕራፍ 12 ዘለዋ፣ እቲ ዝምዕድ ድማ ከምኡ ገይሩ፣ ሓደ ካብቲ ውህበት እንታይ እዩ? ማዕዳ እዩ። ማዕዳ ትጽላእ። ማዕዳ እንዳምኳን ክንደሊ ይግባኣና። ሓደ ካብቲ ውህበት እንታይ እዩ? ማዕዳ። ስለዚ ንሓድሕድኩም እንታይ ግበሩ? ተመዓዓዱ ኢልና ዝጸሓፈ ዕብራውያን 3 ማለት። ስለዚ ክንመዓዓድ፣ ክንተሃናነጽ፣ ክንደጋገፍ ፍቓድ ኣምላኽ። ንምጽንናዕ ድማ ጳውሎስ ብዛዕባ ምጽኣት ጎይታ ምስ ተዛረበ ምዕራፍ 4 እንታይ ኢሉ? ደጊም ድማ በዘን ቃላት እዚኣተን ንሓድሕድኩም ተጸናንዑ። ሰብ ክጨንቆ ከሎ ቃል ኣምላኽ ሼር ምግባር። በዘን ቃላት እዚኣተን ተጸናንዑ፣ ንሓድሕድኩም ተጸናንዑ። ብቓል ኣምላኽ ንሓድሕድና ንጸናንዕ። ኣነ ብዝዛረቦ ቃል ንጸናንዕ፣ ንስኻትኩም ብትህቡኒ ቃል ድማ ኣነ ይጸናንዕ። ስለዚ ኣብ ንሓድሕድና ብቓል ኣምላኽ እንታይ ንገብር? ንጸናናዕ፣ ንደጋገፍ። ስለዚ ቃል ኣምላኽ ድማ ንምጽንናዕ ናይትዋ እዩ እሞ፣ ብቓል ኣምላኽ ድማ ንጸናናዕ ኢና። ይቕረ ብምብህሃል ድማ፣ ኤፌሶን ምዕራፍ 4 ቁጽሪ 32፣ ከምቲ ክርስቶስ ይቕረ ዝበለልኩም፣ ንሓድሕድኩም ለዋሃትን ተደናገጽትን ኮንኩም ይቕረ ተባሃሃሉ። ስለዚ ኣብ ሓውኻሲ ተደናጋጺ፣ ኣብ ሓውኻሲ ለዋህ፣ ኣብ ሓውኻሲ ይቕረ በሃል። ቂምታ ኣይትሓዝ፣ ጓሂ ኣይትሓዝ፣ ሕሜታ ኣይትሓዝ። ስለዚ እንታይ ይገብር እዚ ኩሉ? ይቐትል እዩ። ኣብ ንሓድሕድኩም እዩ ዝብል ዘሎ። ለዋህ፣ ፍረ ማይ ተምጽእ። ይቕረ በሃል። ልብና ንይቕረ ክጎይ ይኽእል ኣሎ። ልብና ንምሕረት ክጎይ ክኽእል ኣለዎ ማለት ከምቲ ክርስቶስ ይቕረ ዝበሎ። እዚ ኸኣ ትእዛዝ እዩ። ጎይታ ከምኡ እዩ። ኣብነት ኣብ ጸሎት ክንምህሮ ከምቲ ንሕና ይቕረ ዝበልና ንስኻ ድማ ይቕረ ትብል ኣምላኽ ይቕረ። ስለዚ ልብና ብይቕሬታ፣ ልብና ብምሕረት ክምላእ ጎይታ ይደሊ። ብፍቕሪ ድማ ምግዝዛእ፣ ንሓድሕድኩም ብፍቕሪ ተገዛዝኡ ኢልና ኣሎ ኣብ ገላትያ ምዕራፍ 5 ቁጽሪ 13። ብምስትምሃር ድማ እስከ ቆሎሴ ምዕራፍ 3 ከምጽኡ። ቆሎሴ ምዕራፍ 3 ቁጽሪ 16፣ ብመዝሙርን ውዳሴን መንፈሳዊ ቅነን ንሓድሕድኩም ኣስተምህሩ፣ መዓዱ፣ ብልብኹም እውን ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ብቓል ኮነ ወይ ብግብሪ ትገብርዎ ዘበለ ኩሉ ብስም ጎይታና የሱስ ግበርዎ፣ ብኡ ኸኣ ንእግዚኣብሔር ኣቦ ኣመስግኑ። ስለዚ ኣብዚ እንተ ርኢናዮ ሓደ እንታይ የስተምህረና እዩ? ቃል ክርስቶስ። ቃል ክርስቶስ ድማ እንታይ ይገብረና ኢኻ? ይምዕደና እዩ። ስለዚ ንሓድሕድና ክንእከብ እንከለና ሓደ ክዝምር ከሎ፣ ሓደ ድማ ቃል ክዛረብ ከሎ፣ ሓደ ድማ ገለ ክብል እንከሎ እንታይ ንገብር ኢና? ንመዓዓድ ኢና። ክንጽሊ ከለና፣ ኣብ ንሓድሕድና ክንጻሎ ከለና ኣብኡ እንታይ ኣሎ? ምስትምሃር ኣሎ፣ ምምዓድ ኣሎ። እዚ ቃል ኣምላኽ እንታይ እዩ ንባዕሉ? ክምዕደኒ ዘይደክም እዩ። ስለዚ ቃል ኣምላኽ እንታይ እዩ? ማዕዳ ኣምላኽ። ስለዚ ኣምላኽ ብሓውኻ ገይሩ እንታይ ይገብረካ? ይምዕደካ። ኣምላኽ ብሓውኻ ገይሩ እንታይ ይገብረካ? የስተምህረካ፣ ይዛረበካ። ስለዚ በዚ ኩሉ ድማ ቃል ኣምላኽ ኣብ ንሓድሕድና ድማ ከምዚ ዓይነት ሕብረት ክህሉ እንከሎ ምስትምሃርን ምምዓድን ኣሎ። ኣብ ንሓድሕድና ድማ ምጽልላይ ክህሉ እንከሎ ማለት ንሓድሕድኩም ሓሊፍኩም ተኣመኑ ኢልና ያዕቆብ ምዕራፍ 5። ብፍላይ ኣብ ሓበሻ እዚ ኣይትርከብን። ኣብ ኤርትራ እውን ቆርባ ኣይኮነን። ኣምላኽ ልቦም ዘይለዊጥዎ ኣብ ንሓድሕድኩም ሓሊፍኩም ተኣመኑ። ድኻምካ ተኣመን። ምእንቲ ሓድሕድኩም ከኣ እንታይ ግበሩ? ስለዚ ክትደክም ከለኻ ደኺመ ኣለኹ ሓወይ ጸልየለይ፣ ከምዚኣ ኮይነ ኣለኹ ምባል ነውሪ ኣይኮነን። ጌጋ ኣይኮነን። ስለዚ ነቲ ጽልየትካ ዘሎ ማሕበር ኣምላኽ ምንጋር ጸልየለይ ክብርትዕ፣ ኣምላኽ መንፈሰይ ክብርትዕ፣ ኣምላኽ ክድግፍ፣ ንሓድሕድኩም ተኣመኑ። ከምዚኣ እየ በቃ ይቕረ ምባል ነውሪ ኣይኮነን። ናይ ዝተሰዓረ ሰብ ኣይኮነን። እንዲያም እኮ ናይ ጻድቕ ሰብ ከምኡ ዝብል። ዝሰዓረ ሰብ እዩ ከምኡ ዝብል። ስለዚ ኣብ ንሓድሕድኩም ሓጢኣትኩም ተኣመኑ። ንሓድሕድኩም ድማ እንታይ ክትገብሩ? ምእንቲ ክትፍወሱ ኢልና። ስለዚ ኣብ ንሓድሕድካ ኣምላኽ ንኣምላኽ እንድሕር በዲልካ ንኣምላኽ ይቕረ በሎ። ንሰብ ዝበደልካ ከዓ ንሰብ ኢኻ ይቕረ በሎ። እስኩም ኣለኹም? ንኣምላኽ ዝበደልካዮ ምስ ኣምላኽ ጉዳይካ። ምስ እቲ ዝበደለ ሓጢኣት ግን ምስ ሰብ ሪሌትድ እንድሕር ኣለዎ ኮይኑ ግና ነቲ ሰብ ኬድካ ይቕረ በሎ። ንማሕበር ኣምላኽ ዝጎድእ እንድሕር ደኣ ኮይኑ፣ ንማሕበር ኣምላኽ ዝጎድእ ዘጽርፍ እንድሕር ደኣ ኮይኑ ኸኣ ነታ ማሕበር ኣምላኽ ይቕረ በሎ። እንተዘይኮይኑ ፈውሲ እውን የለን። ሓጢኣትካ ከይተኣመንካ ፈውሲ ኣይመጽእን። ኣምላኽ ሓጢኣትካ ሓቢርካ ይኽእል። ምጥዓይ፣ ፈውሲ፣ ምድሓን ግና ክትረክብ ኣይትኽእልን። ስለዚ ኣብ ንሓድሕድና ፈውሲ ንረክብ፣ ኣብ ንሓድሕድና ሓጢኣትና ክንተኣመን ከለና፣ ኣብ ንሓድሕድና ድማ ክንጸላለ ከለና። ስለዚ ኣነ በዲለካ እየ ክብለካ ከሎ፣ እቲ ሓደ ሓውካ ድማ ይቕረ ይኹንካ ክብለሉ ከሎ፣ ኣምላኽ ንዕኡ እንታይ ይገብሮ እዩ? ይሰምሮ እዩ። ኣብዚ ድማ እንታይ ኣሎ? ፈውሲ ምድሓን ከኣ ኣሎ ማለት እዩ። ካልኣይ ከኣ ኣብ ግሽነትካ ምቅብባል፣ ጋሻ ምቕባል። ኣብ ቀዳማይ ጴጥሮስ ምዕራፍ 4 ሲ ብዘይ ምሕዝምዛም ንሓድሕድኩም ግሽነት ተቐባበሉ። እዚ ጋሻ ምቕባል፣ ንሓድሕድካ ምትዕድዳም፣ እዚ እንታይ ሓደ ካብቲ ካራክተር ናይ ማሕበር ኣምላኽ ክኸውን ዝግብኦ እዩ። ነፍሲ ወከፍና እንታይ ክንገብር ይግብኣና እዩ? ክነተዓዳድም ይግብኣና። ሎሚ ምሳና መስተ፣ ጽባሕ ምሳና መስተ ኢልናሲ ክነተዓዳድም ይግብኣና እዩ። ሰብ ክዕድመኩም ጥራሕ ትጸበዩ። ንስኹም ጸውዑ፣ ብኣኹም ጀምሩ፣ ንስኹም ጀምርዎ ማለት እዩ። ዘይጸውዓኒ ዘይኮነስ ኣነ ክጽውዕ። ክርስትና እንታይ ማሕበር ኣምላኽ ክንመጽእ ከለና ሰብ ክገብረለይ ዘይኮነስ ኣነ ክገብር እዩ ዝጅምር ዝበሃል። ክብሪ ንኣምላኽ። ኣነ ክጅምር ክብል ኣለኒ። ኩላትና ክንቀራረብ ንክእል ኣለና። ንጽቡቕ ነገር፣ ንሰናይ ነገር ኣነ ክጅምር ይግብኣኒ። ሰብ ዘይገበር ነገር ኣነ ክገብር ምባል። ኣብ ዕብራውያን ምዕራፍ 13 እንታይ ይብል? ገሊኣቶም ድማ ከይፈለጡስ እንታይ ገይሮም እዮም? መላእኽቲ ተቐቢሎም እዮም እሞ፣ ምቕባል ኣጋይሽ ድማ እንታይ ትገብሩ? ኣይትረስዑ። ሓደ ግዜ ኣብ ኤርትራ በዚ ከባቢ እዞም ሰንዓፈ ከባቢ ዘለዉ ክስታይ ክቅርብዎ ተባሂሎም ነይሮም። እዚ ጋሻ ኣብ ገዛኻ ኣይተሕድር ገለ ገለ ማለት እዩ። ሕጂ ሓደ ሓው እሞ ደኣ መላእኽቲ እንተመጺኦም ንቆጽሮም ኢና ማለት እኮ ኢልና ማለት እዩ። ሕጂ ኣብዚ ቃል ጸሓፊ ዕብራውያን ከኣ ከምኡ እዩ ዝብል ዘሎ። ኣይደል? ከይፈለጡ እኮ እዩ። ከይፈለጡ ኣብርሃም ሲ፣ ሰለስተ መላእኽቲ ሪሱ ኣታ ንሕና በቃ ኣቲኹም በሊዕኩም ትከዱ ኣለኹም ኢሉ ግዲ ኢልዎም። ተደኣ ስሉስ ኣምላኽ ብስጋ ተገሊጹ፣ መላእኽቲ ተገሊጾም። ስለዚ ምቕባል ኣጋይሽ ኣይትረስዑ። ጋሻ ክመጽእ ከሎስ ንምቕባል ክንጓየ ይግባእ። ንዓይ ገዛ ምጻእ፣ ከምዚ ምስ፣ ከምዚ ምባል፣ ምባል፣ ኣብ ከምዚ ድማ ነፍሲ ወከፍና ክንጓየ ንጡፋት ክንኮን ኣምላኽ ይደሊ። ጾር ሓድሕድካ ከኣ ምጻር። ገላትያ ምዕራፍ 6 ቁጽሪ 2 ድማ፣ ጾር ሓድሕድኩም ጾሩ፣ ክትፈትሑ ድማ ፍጹም። ኣብ ጾር ሓድሕድና ድማ ንጾር። ሓደ ኣካል ክጉዳእ እንከሎ፣ ኩሉ ኣካል እንታይ ይገብር? ይጉዳእ ምዃኑ። ሓደ ኣካል ክሕጎስ ከሎ ድማ፣ ኩሉ ኣካል እንታይ ይገብር ምዃኑ? ይሕጎስ ምዃኑ። ሓደ ኣካል ኣብ መንጎ ክጸቦ እንከሎ፣ ብምሉኣታ ማሕበርና ክትገብረሉ ትግባእ፣ ክትጽልየሉ ከም ዝግባእ። ሓደ ኣካል ድማ ኣብ መንጎኻ ድማ ክሕጎስ እንከሎ፣ ባህ ኢልዎ፣ ደስ ኢልዎ ክትሪኦ እንከለኻ ድማ፣ ምስኡ ኾንካ ድማ እንታይ ክትከውን? ክትሕጎስ ድማ ይግባእ። ክብሪ ንኣምላኽ። ምኽንያቱ እንታይ ኢና? ንሕና ኣካል ክርስቶስ። ብዓብዩ ድማ እንታይ ካብ ተደሚርና ኸኣ ስግኡ ኢና። ክብሪ ንኣምላኽ። ስለዚ ሓንቲ ኣካል ክትጉዳእ እንከላ፣ ብምሉእ ኣካል ይስቀል። ሓደ ኣካል ክትጥዕሞ ከላ፣ ኩሉ ኣካል። ክብሪ ንኣምላኽ። ስለዚ ጾር ሓድሕድና ድማ እንታይ ክንገብር ይግባኣና? ክንጸውር ይግባኣና እዩ። ስለዚ ክትጽልዩ ከለኹም ንባዕሉ ዘክሩና ብጸሎት። ንሕና ክንዝክረኩም። ስለዚ ኣብ ንሓድሕድና ድማ እንታይ ንግበር? ኣብ ጸሎት ከኣ ንዘኻኸር። ስም ናይቶም ቅዱሳን እናጸዋዕካ ድማ ጸሊ። ጾር ሓድሕድና ድማ ንጾር። ስለዚ በዚ ኩሉ እንታይ ክንገብር ይግባኣና እዩ? ኣብ ንሓድሕድና ዘለና ክንኮኖ ዝግባኣና እዩ መጽሓፍ ቅዱስ ኣብዚ ነጊሩና ዘሎ። ከባቢ 10 ጠቒሰ ኣለኹ ማለት እዩ። ስለዚ ኣብቲ ማሕበር እተዳለወ ድማ ኩሉ ነገርና ክንሳተፍ ድማ ይግባኣና። ኣብ ናይ ጸሎት፣ ኣብ ናይ ህጻናት፣ ኣብ ናይ መዝሙር፣ ናይ ምስክርነት፣ ኣብ ኩሉ ድማ ንጡፋት ኮይንና ምስ እንኸይድ፣ ኣምላኽ ድማ እንታይ ይገብር እዩ? ይረድኣና እዩ። ስለዚ ከነገልግል ከለና ድማ ኩሉ ንመን ኢና ንገብሮ? ንጎይታ ኢና። እዚ ኩሉ ዝበልኩኹም ሲ፣ ንሰበይትኩም ተጌርኩሞ ንሰብ ክትሕጉሱ ኢልኩም ትገብርዎ ኮንኩም፣ ዓስቢ የብሉን። እታ ንሰብ ኢልካ ትገብራ ግን ንጎይታ ከም ትገብራ ዝናገር ሕሰብ። ሓደ ካብ ዝመሓሹ ኢሉ ዝገበራ ስራሕ ዝገበራ ኢሉ ትገብራ ዘበለ ኩላ ንመን? ከም ንጎይታ ትገብሩ ንሰብ ጌርኩም ግበሩ። ንሰብ ናብ ገዛ ክትዕድሞም ከለኻ፣ ንሰብ ከተብልዖም ከለኻ፣ ንሰብ ከተስትዮ ከለኻ፣ ንሰብ ክትሕግዞም ከለኻ፣ ኩሉ ንመን ኢልካ ግበሮ? ንጎይታ ክትገብራ ከለኻ። ስለዚ ንጎይታ ክትገብራ ከለኻ፣ ንጎይታ ከም ትገብራ ዘለኻ እንተ ተረዲኣትካ ኮይና፣ ነቲ ሓደ ሓውካ፣ ኣብቲ ሓደ ሓውካ በትካ ኣይትርእዮን። ኩለታትኩም ንጎይታ እንታይ እዩ? ሓደ። ትገብርዎ ዘበለ እንታይ? ንጎይታ ከም ትገብርዎ ጌርኩም ግበሩ። ክብና። ስለዚ ኣብ ቅድሚ ጎይታ ኸኣ ነፍሲ ወከፍ እንታይ እዩ? ሓደ እዩ። ምፍልላይ ዝበሃል። ኣብኡ ጽርኣዊ፣ ኣብኡ ገለ የለን። ኣብ ቅድሚ ጎይታ ድማ ኩልና እንታይ ኢና? ሓደ ኢና። ብትበልዖ ብትሰትይዎ ኩሉ ንኽብሪ ኣምላኽ ኢልኩም ግበርዎ። ካይና ብቐዳም ምዕራፍ 10 ድማ። ስለዚ ብኹሉ ንገብሮ ዘበለ ከይባተኽና ክንገብሮ ቃል ኣምላኽ ይነግረና። ኣብ መወዳእታ ሓንቲ ጥቕሲ ከንብብ እየ። ዝንበብ ጥቕስታት ተማህሮ። ቀዳማይ ተሰሎንቄ ምዕራፍ 5 ንገልጽ። ካብ 13 ጀሚረ ከንብብ እየ። ግናኸ ኣቱም ኣሕዋትና፣ ነቶም ኣባኻትኩም ዝጽዕሩን ብጎይታ ዝመርሑኹምን ዝምዕዱኹምን ክትፈልጥዎም ንልምነኩም ኣለና። ስለቲ ዕዮኦም ብዙሕ ብሉጽ ፍቕርን ኣኽብርዎም፣ ንሓድሕድኩም ከኣ ብሰላም ንበሩ ኢሉ። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ እንታይ ግበርዎም? ግንሕዎም። ነቶም ሕልናኦም ዝዓረቦም ኣፋጥንዎም። ነቶም ድኹማት ደግፍዎም። ንኹላቶም ከኣ ተዓገስዎም ኢልና ንምዕደኩም ኣለና። እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩም ኩሉ ሰናይ ምግባር ተጋደሉ። ኩሉ ሳዕ ተሓጎሱ፣ ከይባተኽኩም ጸልዩ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ፣ መንፈስ ኣይተጥፍኡ። ትንቢት ኣይትንዓቑ፣ ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብቲ ክፉእ ዘበለ ኩሉ ከዓ ርሓቑ ኢልና። ስለዚ ኣብዚአን ተራሪኹምን፣ ኣቶም ብዘይ ስርዓት ዝመላለሱ እንታይ ግብርዎም እዩ? መንሕዎም። ግናሕ ንዘለዎ ግንሓዮ። ሽዑ እንታይ እዩ? ብዘይ ስርዓት ዝመላለሱ ድማ እንታይ ግበሩ? ኣፋጥኑ። ስለዚ ሕሎም ዝዓረብ ብስርዓት ማለት ግንሓዮ፣ ሕሎም ዝዓረብ ኣፋጥኑ። ሕሎም ንሕና ዝዓረብ ኣሎ ኮይኑ፣ ሕልኖ ዝዓረብ ብክሲ ዝተመን ንሕና ኮይኑ ኣፋጥኑ፣ ተንስእ፣ በርትዕ ኢልና ከነፋጥኖ ክንድግፎ ይግባኣና እዩ። ብዘይ ስርዓት ዝመላለስ ስርዓት ዘይብሉ ከም ድሌቱ ዝኣቱ ዝወፁ ተኮይኑ ግንሓዮ። እዚ ኸ ናይ መን ተራ እዩ? ናይ ነፍሲ ወከፍና ተራ እዩ። ናይ ሽማግለ ተራ፣ ናይ ሽማግለ ይገብር እዩ። ሓውካ ንሓውካ ስለ ዝኾነ ንዓና ይገብሮ ኢኻ። ክትገርሖ ትኽእል ኢኻ። ክትመክሮ ትኽእል ኢኻ። ስለዚ ነቶም ሕልኖም ዝዓረቦም ኣፋጥንዎም። ነቶም ዘይስርዓት ዝመላለሱ ግንሕዎም ምስ በለ፣ ነቶም ድኹማት ከዓ እንታይ ግበሮ? ደግፍዎም። ድኹም እንተሎ ከዓ ኣጆኻ ተንስእ፣ እግዚኣብሔር ሓይልኻ፣ በርትዕ እናበልካ ከዓ እንታይ ትገብሮ? ተበርትዖ፣ ክትንስእ፣ እግዚኣብሔር ክረኦም፣ እግዚኣብሔር ክተንስኦ ድማ እናጸለኻ ከዓ ትምዕዶ፣ ብቓል ድማ እናገለልካ፣ እናገዛኻ፣ እናዓደምካዮ ብኩሉ ነገር ንኣምላኽ ከነገልግሎ እዩ እግዚኣብሔር ዝደልየና ማለት እዩ። ስለዚ፣ ነቶም ደግፎም ኩላቶም ከዓ ተዓገስዎም ኢልና ንምዕደኩም ኣለና። እቲ ሓደ፣ እቲ ሓደ ከዓ ክፉእ እዚ ንኩሉ ነገር ተዓገሱ። ስለዚ፣ ግዜኻ ክንህብ ይግባኣና። Give it a time ማለት እዩ። ንሰብ ከዓ ቀልጢፍካ ዘይኮንካስ ግዜ እንተሃብና ድማ ትሪት ክንገብሮ ከም ዝግባኣና ድማ እዩ። እቲ ሓደ፣ እቲ ሓደ ከዓ እንታይ ይግበር? ክፉእ ከዓ ኣይፍደ። ሕማቕ እንተገበረካ ብሕፉእ ኣይትፍደ። ፍርዲ ንመን እዩ? እግዚኣብሔር። ኣምላኽ ከረኣእዎ እዩ። ስለዚ ንስኻ ሰናይ ግበር። ቅኑዕ ዘበለ ግበር። ስለዚ በዚ ኩሉ፣ ኣብ ማሕበር ኣምላኽ ከመይ ጌርና ክንመላለስ ከም ዝግባኣና ንሎሚ ንእሽተይ ርኢና ኣለና ማለት እዩ። ገለ ተወሳኺ ጥቕስታት ክህበኩም እየ፣ ገዛ ከይድኩም ተንብብዎ። ሮሜ ምዕራፍ 12። ሮሜ ምዕራፍ 12፣ ደሓን ኩላ ዋላ ኣንብብዋ። ቀዳማይ ቆሮንቶስ ምዕራፍ 13 ድማ ኣንብብዋ። ከመይ ጌርና ብፍቕሪ፣ ከመይ ጌርና ድማ እቲ ኩሉ ጎይታ ንማሕበራት ዝሃበን፣ ኣገልግሎታት ድማ ሒዝናየን ክንጸንዕ ከም ዝግባኣና ማለት እዩ። ሮሜ ምዕራፍ 12፣ ቀዳማይ ቆሮንቶስ ምዕራፍ 13፣ ፍቕሪ እንታይ ምዃኑ፣ እቲ ዝተፈላለዩ ውህበታት ድማ ኣብ ማሕበር ዝሃቦ ኣብ ሮሜ ምዕራፍ 12 ኣሎ እሞ፣ ቀስ ኢልኩም ድማ ባዕልኩም ከዓ ተንብብዎ ይምሕጸነኩም ማለት እዩ። ስለዚ ሎማዓንቲ እዚኣ ክወድእ እየ። ጎይታ ይባርኩም።